ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ 29 ነሓሰ 2017 ዝተዳለወ ዜና ምስግጋር ፃወቲ ሒዘ ቀሪበ ኣለኹ። ሰናይ ምክትታል። ማንቸስተር ሲቲ ንኣሌክስ ሳንቸዝ ናይ ኣርሰናል ንምፍራም ንራሂም ስተርሊን ተደምሮ ካሽ ንኣርሰናል ክትባህ ዳልያ ከም ዘላ ሎሚ ብዓበይቲ ማዕከናት ስፖርት ዓዲ እንግሊዝ ክዝረበሉ ውዒሉ ኣሎ። ማንቸስተር ሲቲ ንሳንቸዝ ንምፍራም ካብ መጠን ንላዕሊ ተሃንጢዮም ከም ዘለዉ ዝገለጻ እተን ማዕከናት ዜና ስፖርት፣ ኣብ ርእሲ ራሂም ስተርሊን 20 ሚልዮን ፓውንድ ንኣርሰናል ክህብዋ ድሕር ኣይክብሉን እዮም ብምባል ማን ሲቲ ካብዛ ናይ ምስግጋር መስኮት ከሕልፍዎ ከም ዘይደልዩ የብርሃ። ስተርሊን ኣብ 2015 ናይ ዓዲ እንግሊዝ ናይ ምስግጋር ዋጋ ብዝተሰበረ 49 ሚልዮን ፓውንድ ካብ ሊቨርፑል ናብ ማንቸስተር ሲቲ ከም ዝተሰጋገረ ዝዝከር ኮይኑ፣ ኣብዚ መጀመርያ ሰለስተ ፀወታታት ማንቸስተር ሲቲ ክልተ ኣገደስቲ ጎላት ከም ዘመዝገበን ንዘለዎ ኣቃውማ ኣብ ግምት ምእታውን ስለምንታይ ክለቡ ናብ ዕዳጋ የውርድዎ ኣለዉ ገሪምዎ ከም ዘሎ ይሕበር። ማንቸስተር ሲቲ ብዘለዋ ብዙሒ ናይ ቅድሚ ተፃወትቲ ግና ናይ ፀወታ ግዜኡ ዝተወሰነ ከይከውን ካብ ምፍራሕን ናብቲ ተወሊድሉ ዝዓበየሉ ለንደን ክምለስ ካብ ምድላይን ነቲ ናይ ኣርሰናል ምፍራም ዝብል ከም ምርጫ ተቐቢልዎ ከም ዘሎን ይፍለጥ። ኮንትራቱ ክውዳእ ሓደ ዓመት ተሪፍዎ ዘሎ ሳንቸዝ ኣርሰናል ምስኦም ክቐጽሉ ኣበርቲዖም ይሰርሑ ከም ዘሎ ዝፍለጥ ኮይኑ፣ ብኣንጻርቲ ኣርሰን ቨንገር ክብሎ ዝቐነ ምስኦም ክቕጽል ሕጉስ ምዃኑ ዘእንፍት ሓበሬታ ብጣዕሚ ሕጉስ ከም ዘየሎን ናብ ማን ሲቲ ናይ ምስግጋር ዕድል ከሕልፋ ከም ዘይደልን እዩ ዝሕበር። ብመሰረት ናይ ቺለ መደበር ቴሌቭዥን T13 ኣሌክስ ሳንቸዝ ንኣሰልጣኒ ሃገራት ጋንትኡ ጆዋን ኣንቶኒዮ ፒዚቺ ቅድሚ እቲ ንሓሙስ ተሰሪዑሎም ዘሎ መጻረያ ዋንጫ ዓለም 2018 ኣንጻር ፓራጓይ ውልቃዊ ስራሕ ስለ ዘለዎ ካብታ ጋንታ ክወፅእ ከፍቅደሉ ከም ዝሓተቶ ጸብጺባ። ምስግጋር ተጻወትቲ ሓሙስ ዝዕጾ ምስ ምዃኑ ናይ ምስግጋሩ ክሳልጥ ንኸይመርጾ ሓቲትዎ ከም ዝኣብዮ ክፍለጥ ከሎ፣ ሲቲ ብወገኖም ከ ካብ ዘለዎም ህንጥይነት ዝነቐለ ኣሰልጣኒኡ ፍቓድ ተኣቢዎ ወላ ናብ ቺለ ኸይዶም ናይ ሕክምና ምርመራ ከካይድሉ ተዳልዮም ከም ዘለዉ ይግለጽ። ሳንቸዝ ምስ ኣርሰናል ክቕጽል 300,000 ፓውንድ ንሰሙን ተዋሂቡ ከም ዝነጸጎ ይዝከር። ኣርሰናል ድሮ ንኣክስለ ቻምበርሊን ብ35 ሚልዮን ፓውንድ ናብ ቸልሲ ይኸስርዎ ከም ዘለዉ ዝተገልጸ ኮይኑ፣ ሙስታፊ እውን ናብ ኢንተር ሚላን ክሰጋገር ሓቲቱ ከም ዘሎ ይፍለጥ። እዚ ኸኣ ካብ ኣርሰናል ክወፁ ዝደልዩ ተጻወትቲ እናዓበየ ብምኻዱ ኣሸቓሊ ኮይኑ ይርከብ። እዚ ቅልውላው እዚ ኸኣ ድሕሪ እቲ ብሊቨርፑል 4 ብ0 ምስ ዓራ እናገደደ ዝመጽእ ዘሎ ኮይኑ፣ እታ ክለብን ተጻወትትን ኣርሰን ቨንገርን ከኣ ኣብ ትሕቲ ተሪር ነቐፌታ ናይ ተንተንቲ ስፖርት ወዲቖም ይርከቡ። ናይ ቅድም ኣጥቃዓይ ኣርሰናል ኣያን ራይት ንሬድዮ 5 ላይቭ ኣብ ዝሃቦ ቃል፣ ኩሉ ጸገማት ኣርሰናል እንተገምጊምካዮም ተኣኪቦም ኣብ ማዕጾ ኣርሰን ቨንገር እዮም ዝኹሕኩሑ። ኣብ ውሽጢ ሰለስተ ጸወታ ኣብ ከምዚ ቅልውላው ምውዳቖም ከኣ ብጣዕሚ ዘሕዝን እዩ። ኣነ ሕጂ ኣርሰን ቨንገር ክኸይድ እየ ዝመርጽ፣ እንተወሓደ ንጥቕሙ ክብል፣ ተጻወትቲ ከተባብዕ ዝኽእል ከኣ ኣይመስለንን ክብል ተዛሪቡ። ናይ ቅድም ተኸላኸላይ ማንቸስተር ዩናይትድ ዝነበረን ኣብዚ ግዜ እዚ ከም ተንታኒ ኩዕሶ እግሪ ኣብ ስካይ ስፖርት ዝሰርሕ ዘሎን ጋሪ ነቪል ብሰንበት ኣብ ግዜ ጸወታ ኣብ ዝሃቦ ተሪር ነቐፌታ፣ ብሓቂ እብለኩም ኣለኹ፣ ኣነ ንኩሎም እዞም ተጻወትቲ ኣርሰናል ናብ ዕዳጋ መሸጣ መቐረብኩም ነይረ። በዚ ዝሪኦም ዘለኹ ካብዛ ዘለዋ ጋንታ ንላዕሊ ኸማን ትቕበሎም ይረኽብዮም ኣይብልን እየ። ኣነ ሊቨርፑል ከም ዘይፈትዎም ኩሉ ሰብ እዩ ዝፈልጥ፣ ግና እዞም ተጻወትቲ ኣርሰናል እዚኦም ምድሃኽ ዝግብኦም እዩ። ኣብ ጸወታ ክስዕርን ክሰዓርን ዘሎ እዩ። ግና እዚ ዘርኣይዎ ዘይምግዳስን ናይ ደም ዘይምጽዋትን ንማልያታ ክለብ ዘይክብረትን እዩ። ብጣዕሚ ዘሕዝን ተርእዮ እዩ። ኣርሰናል ብጣዕሚ ዓባይን መሳጥትን ክለብ እያ። ንዓይ ክንዲ ዘሕሪቑኒ ዘሎ ነቶም ገንዘቦም ከፊሎም ዝተጓዓዙ ደገፍቲ ኣርሰናል ከመይ ተሰሚዕዎም ከም ዘሎ ክግመት ዝኽእል እዩ ብምባል ሙሉእ ብሙሉእ ንተጻወትቲ ኣርሰናል ጠቂንዎም። ኣብ ስካይ ስፖርት መሳርሕቱ ዝኾነን ኣጥቃዓይ ኣርሰናል ዝነበረን ቴሪ ሄንሪ ኣብ ዝበሎ ኸኣ፣ ካብ ዝገርመኩም ኣነ እዚ ከም ዝኸውን ይጽበዮ ነይረ። ዋላ እኳ ንሊቨርፑል ዝግብኦም ናእዳ ክወሃቡ ዘለዎም እንተኾኑ፣ ኣርሰናል ዝገበሮ ጌጋታት ግና ዝኾነ ቆልዓ ክገብሮ ዘይክእልን ክኸውን ዘይነበሮን እዩ። ካብቲ ስታድዮም ክኸይድ ቁሩብ ተሪፍኒ ነይሩ። ምዛ ኣርሰናል ክለብ እዚኣ ከዓኒ ዋላ ሓንቲ ዘተሓሕዝ የብለይን ክብል ተዛሪቡ። ናይ ቅድም ተጻዋታይ ሊቨርፑል ዝነበረን ንሱ እውን ኣብ ስካይ ስፖርት ዝሰርሕ ዘሎን ግሬም ሶንሰስ ከኣ ኣርሰናል ኣብ ቅድሚ ተኸላኸልቲ ኮፍ ዝብል እናተኸላኸለ ዘከፋፍል ተጻዋታይ ከም ዘድልያ ዓመታት ኣቑጺሩ ኣሎ። ቬራ፣ ኪን፣ ማቲች፣ ካንተ ክንጽውዕ ንኽእል። ነዚኣ ምእራምሲ እንታይ እዩ ትጸገም? እዚ ከምዚ ዓይነት ጸወታ ከኣ እዩ ንኣሰልጠንቲ ከስግጉ ዝግብኦ ብምባል ነቐፌትኡ ኣዝኒቡ። ካልእ ተኸላኸላይ ሊቨርፑል ዝነበረ ጂሚ ካራገር ከኣ ንኣርሰናል ፈራሓት ብምባል ክጸርፎም ከሎ፣ ልክዕ ሓደ ፊልም ደጋጊምካ ከም ምርኣይ እዩ። ቦርድ ኣርሰናል ዓምዮም እታ ዕድል ሴሮማ። ኣርሰን ቨንገር ባህር ናይ ኩዕሶ እግሪ እኳ እንተኾነን ክብሪ እውን ዝግብኦ እዩ። ግና ዓሚ እታ ዕድል ኣጋጢማ ከላ ክሰግዎ ነይርዎም። ዓሚ ኮዋርድስ ወይ ከዓ ፈራሓት ኢልዮም ብዙሕ ነቐፌታ መጺእኒ። ሕጂ እውን ክደግመ ፈራሓት ኢልዮም ኣለኹ ምባል ርእይቱ ይህቡ። ንስኹም ከደገፍቲ ኣርሰናል እንታይ ትብሉ? ጋንታኹም ናበይ ገጻ እያ? እቲ ጸገም ከ ናይ መን እዩ ትብሉ? እቲ ፍታሕከ? ርእይቶታትኩም ክጽበ። ሰላም ንኹልና።